ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራን፣ ከመይ ትውዕሉ? ሎም ሰሉስ 31 መጋቢት ፍርቂ መዓልቲ ፈረቓን ዝተዳለወ ዜናታት ውሽጥን ወጻእን እንሆ። ዜና ዘቕርበልኩም ሉኣም ተኽለ። ክትከታተሉና ብኽብሪ እንዳዓደምኩ ድማ ከምቲ ልሙድ ኣርእስተ ዜና ከቐድም። ኣመሓዳሪ ዞባ ጋሽ ባርካ ምስ ኣልማዕቲ ጀራዲን ንኡስ ዞባ ከርከበት ኣብ ምሕደራን ተጠቃምነትን መሬት ዘትዩ። ኣብ ማእከል ወተሃደራዊ ስልጠናታት ምዕጥር ዝሰልጠኑ ኣባላት መበል 38 ንለ ዙርያ ሃገራዊ ኣገልግሎት ተመሪቖም። ኣባላት ማሕበር ምትሕግጋዝ ክፍለ ሰራዊት 61 ነበር ኣብ ንኡስ ዞባ ጊንዳዕ ዝርከብ ታሪኻውን ልምዓታውን ቦታታት በጺሖም። ፕሬዚደንት ዶናልድ ትራምፕ ንትካላት ጸዓትን ዒላታት ነዳድን ኢራን ከም ዘዕንዎ ኣጠንቂቑ። መንነቶም ዘይተፈልጠ ዕጡቓት ኣብ ናይጄርያ ብዘካየድዎ መጥቃዕቲ ብውሕዱ 35 ሰባት ተቐቲሎም። ሩስያ ምስ ሰርቢያ ንዝጸንሓ ኣብ ሰደድ ባህርያዊ ጋዝ ዘተኮረ ውዕል ከተናውሖ ተሰማሚዓ። ኣብ ዝርዝራቱ ክንሰግር፣ እቶታውነት ብምዕባይ ጠለባት ሕርሻዊ ምህርቲ ንምምላእ ውሕሉል ምሕደራን ተጠቃምነትን መሬት ክዓዝ ኣመሓዳሪ ዞባ ጋሽ ባርካ ምስ ኣልማዕቲ ጀራዲን ንኡስ ዞባ ከርከበት ኣብ ዝገበሮ ርክብ ጸዊዑ። ወኪል ኤና ቀዳዊ ተወልደን ዘዳለዎ ጸብጻብ ያሲን ሳልሕ ከቕርቦ እዩ። ኣመሓዳሪ ዞባ ጋሽ ባርካ ኣምባሳደር ማሕሙድ ዓሊ ሑሪ ብ26 መጋቢት ኣብ ንኡስ ዞባ ከርከበት ምምሕዳር ከባቢ ድርፋ ዝካየድ ዘሎ ልምዓት ጀራዲን ድሕሪ ምዕዛብ፣ ኣብ ምሕደራን ተጠቃምነት መሬት ከምኡውን መሰላትን ግቡኣትን ኣልማዕቲ ዘተኮረ ዘተ ኣካይዱ። ኣምባሳደር ማሕሙድ፣ ለሚዑ ዘሎ ስፍሓትን ዓይነት ፍርያትን እቲ ከባቢ ንመስኖኣዊ ሕርሻ ምቹእ ከም ዝኾነ፣ ብውሕሉል ኣገባብ ኣብ መዓላ እንተውዒሉ ድማ ኣብ ምምላእ ጠለብ ኣሕምልትን ፍረታትን ልዑል ተራ ክጻወት ከም ዝኽእል ዘነጽር ምዃኑ ብምጥቃስ፣ ኣብ ምሕደራን ተጠቃምነትን መሬት ዝጸንሐ ጸገም ኣለሊኻ፣ ኣፍራይነት ዘዕብን ዓቕምን ዘለዎም ኣውፈርቲ ዘተባብዕን ባይታ ምፍጣር ኣገዳሲ ከም ዝኾነ ገሊጹ። ምምሕዳር ዞባ ጋሽ ባርካ ኣልማዕቲ ጀራዲን ሕጋዊ መስርሕ ተኸቲሎም ዘልምዕሉ ኣዋጃትን መምርሒታትን መዓላ መሬት ድማ ዝትግበሩሉ ባይታ ዘጣጥሕ ጽጹይ መጽናዕቲ ብምክያድ፣ ብሓረስቶት ዝቐርብ ሕቶታትን ጠለባትን ንምምላስ ብዕቱብ ይሰርሕ ምህላዉ ብምሕባር፣ ምሕደራ መሬት ብዕቱብ ክተሓዝ፣ ኣልማዕቲ ግቡኣቶም ዘማልኡሉ ውርጹጽ ኣገባብ ክተኣታቶን ሕጋዊ ሰነዳት ክህልዎምን፣ ከምኡውን ዝውንንዎ መሬት ብግቡእ ከልምዑን መሬት ብኢደ ወነንካ ኣብ ምስፋሕን ንኻልኦት ካብ ምክራይን ክሕየቡ ኣዘኻኺሩ። ኣልማዕቲ ብወገኖም፣ እቲ ብኣመሓዳሪ ዝተገብረ ዑደት፣ ኣልማዕቲ ወነንቲ ናይ ሕርሻ መሬትን ኣካላት ምምሕዳርን ሕርሻን ከማልእዎ ዝግብኦም ረቋሒታት ዘነጽርን ንኣፍራይነት ደሪቶም ዝጸንሑ ጸገማት ማዕልቦ ዝረኽብሉ ባይታ ዘጣጥሕን ከም ዝኾነ ብምምልካት፣ ብወገኖም ምህርቶም ብመጠንን ዓይነትን ብምዕባይ ጠለባት ከባቢኦምን ኪንዮኡን ንምምላእ ከም ዝጽዕሩ ኣረጋጊጾም። ኣብ ማእከል ወተሃደራዊ ስልጠናታት ምዕጥር ክስልጥኑ ዝጸንሑ ኣባላት መበል 38 ንለ ዙርያ ሃገራዊ ኣገልግሎት ተምሃሮ ዝሓለፈ ቀዳም ተመሪቖም። ወኪል ኤሪና ሙሴ ኪዳነን ዘዳለዎ ጸብጻብ ገብረመስቀል ገረዝጊኣብሄር ከቕርቦ እዩ። ኣብ መላእ ሃገር ካብ ዝርከባ ናይ ሞያ ኣብያተ ትምህርቲ ብዝተፈላለዩ ሞያታት ብሰርቲፊኬት ድሕሪ ምምራቕ፣ ኣብ መበል 38 ዙርያ ለ ሃገራዊ ኣገልግሎት ኣብ ማእከል ወተሃደራዊ ስልጠናታት ምዕጥር ክስልጥኑ ዝጸንሑ ተምሃሮ ተመሪቖም። እዞም ንሽዱሽተ ኣዋርሕ ግቡእ ወተሃደራውን ፖለቲካውን ትምህርቲ ክቐስሙ ዝጸንሑ መንእሰያት፣ ካብ ኣብያተ ትምህርቲ ተግባረ እድ ደቀምሓረ፣ ዊና፣ ኣስመራ፣ ሓጋዝ፣ ማይ ሓባር፣ ሓላይን ኣብ ዓመተ ትምህርቲ 2024 2025 ዝተመረቑ እዮም። ኣብቲ ዋናታት ባሕርና ባዕልና ብዝብል ቴማ ብ28 መጋቢት ዝተኻየደ፣ ኣዛዚ ማእከል ስልጠናታት ሓይልታት ምክልኻል ኤርትራ ሜጀር ጀነራል ረመዳን ዑስማን ኣውልያይ፣ ሚኒስተር ሃብቲ ባሕሪ ኣቶ ተወልደ ቀላትን ኣዛዚ ሓይሊ ኣየር ሜጀር ጀነራል ተኽላይ ሃብስላሰን ዝርከብዎም ላዕለዎት ሰብ መዚ፣ ከምኡውን ዕዱማት ዝተረኽብሉ ስነ ስርዓት፣ ተመረቕቲ ብክለሰ ሓሳብን ግብርን ዝቐሰምዎ ስልትን ጥበብን ዘንጸባርቕ ምዕሩግ ወተሃደራዊ ሰልፍን ካልእ ምርኢትን ኣቕሪቦም። ሜጀር ጀነራል ሮመዳን ዑስማን ኣውልያይ ኣብ ዘስምዖ ቃል፣ ኣብ መንእሰያት ዝግበር ዘሎ ወፍሪ ሕመረት ናይቲ መንግስትን ህዝብን ኤርትራ ብልጽግትን ዘይትድፈርን ሃገር ንምህናጽ ዘካይድዎ ዘለዉ ጻዕሪ ከም ዝኾነ ብምጥቃስ፣ ተመረቕቲ ኣብ ዝምደብሉ ዓውደ ስራሕ ብዝውንንዎ ሞያ ብብቕዓት ክሰርሑ ዘለዎ ጽኑዕ እምነት ገሊጹ። ኣዛዚ ማእከል ወተሃደራዊ ስልጠናታት ምዕጥር ኮሎኔል እዝራ ወልደገብርኤል ኣብ ዘቕረቦ ሓጺር ጸብጻብ ድማ፣ ተመረቕቲ ኣብ ውሽጢ ሽዱሽተ ኣዋርሕ ግቡእ ወተሃደራዊ ታዕሊም፣ ፖለቲካዊ ትምህርቲ፣ ስነ ምግባር፣ ማእቶትን ኣካላዊ ህንጸትን ዘጠቓልል ስልጠና ቀሲሞም ብቕዓቶም ኣመስኪሮም ይምረቑ ምህላዎም ብምሕባር፣ ትጽቢት ሃገር ዝምልስ ብቕዓት ወኒኖም ከም ዘለዉ ኣብሪሁ። ተመረቕቲ ብወገኖም፣ ኣብዚ ደረጃ እዚ ንዘብጽሕዎም ህዝብን መንግስትን ንምኽሓስን ሃገር ካብኣቶም እትሓቶ ንምምላስን ድልዋት ምዃኖም ብቃለ ማሕላ ኣረጋጊጾም። ተሳታፊት ሃገራዊ ኣገልግሎት። ተሳታፊ ሃገራዊ ኣገልግሎት። ንሃገረይ ኤርትራ ብምሉእ ዓቕመይ ከገልግላ። ንሃገረይ ኤርትራ ብምሉእ ዓቕመይ ከገልግላ። ኣብ መወዳእታ፣ ነቲ ዕለት ዘንጸባርቕ ባህላውን ስነ ጥበባውን መሰናዶታት ክቐርብ እንከሎ፣ ብመልክዕ ውድድር ኣብ ዝተኻየደ ስልጠናታት ንዝተዓወቱ ሽልማት ተዓዲሉ። ኣባላት ማሕበር ምትሕግጋዝ ክፍለ ሰራዊት 61 ነበር ዲጋ ጋሕቴላይን ኣብ እዋን ሓርነታዊ ቃልሲ ከቢድ ምርብራብ ዝተኻየደሉ ግንባር ጊንዳዕን ንምዕዛብ ብ28 29 መጋቢት ዑደት ወዲቦም። ዕላማ እቲ ዑደት ሓደ ካብ ስትራቴጂያውያን ዲጋታት ሃገርና ዝኾነ ልዕሊ 50 ሚልዮን ሜትር ኪዩብ ማይ ዝሕዝ ዲጋ ገስጋሱን ንምዕዛብ፣ ከምኡውን ዝሓለፈ ጽንኩር ኩነታትን ኣብኡ ዝነበረ ፍቕርን ሓልዮትን ንምስትንታን፣ ከምኡውን ንወለዶታት ታሪኽ ንምውርራስ ዝዓለመ ምዃኑ ተሳተፍቲ ገሊጾም። ኣብቲ ኣጋጣሚ ህንጸት ዲጋ ጋሕቴላይ ዝከታተል ዘሎ ጂኦሜትራ ዳንኤል መብራህቱ ንድሕረ ባይታን ዕላማን ተጠቃምነት ዝተዋህለለ ማይ፣ ከምኡውን ብዛዕባ ኣብ ትሕቲኡ ዝለምዕ ልዕሊ 10,000 ሄክታር መሬት መብርሂ ሂቡ። እቲ ብውሽጣዊ ዓቕሚ ዝተሃንጸ ዲጋ ኣብ ደረጃ ምዝዛም በጺሑ ከም ዘሎ ብምጥቃስ፣ ተሪፉ ዘሎ ዕዮ ንሩባ ማይ ኣድከሞም ብኸፊል ናይ ምእላይን ግዜ ዘይወስድ ምዃኑ ኣነጺሩ። ዑደተኛታት ብዘይካዚ ካብ 1990 ንልዕሊ ዓመትን መንፈቕን ኣንጻር መግዛእታዊ ስርዓት ደርግ ከቢድ ምርብራብ ዝተኻየደሉን ረዚን ዋጋ ዝተኸፍለሉን ግንባር ጊንዳዕ ብሓፈሻ ኣሃድኦም ዓሪዳትሉ ዝነበረት ከባቢታት ድማ ብፍላይ ብምብጻሕ ካብ ዝተፈላለያ ትካላት ንዝተዋጽኡ መንእሰያት ናይ ትረኻ መደብ ከም ዝወደቡ ወኪል ኤሪና ሓቢሩ። ኣብ ንኡስ ዞባታት ጊንዳዕን ድባርዋን ትምህርታዊ፣ ባህላውን ስፖርታውን ንጥፈታት ተምሃሮ ዘንጸባርቕ ቅነ ተወዲቡ። ኣብ ንኡስ ዞባ ጊንዳዕ ካብ 10 ክሳብ 26 መጋቢት ኣብ ዝተኻየደ፣ ካብ 24 ኣብያተ ትምህርቲ ዝተዋጽኡ ልዕሊ 17,000 ተምሃሮ ዝተሳተፍዎ ብመልክዕ ውድድራት ዝቐረበ ሓፈሻዊ ፍልጠት ስፖርትን ባህልን ቀሪቡ። ሓላፊ ኣሃዱ ባህሊ፣ ስፖርትን ጥዕናን መምህር መሃመድ ዓሊ ዑመር፣ ዕላማ እቲ መደባት ተምሃሮ ብኣካልን ኣእምሮን ደልዲሎም ብሉጽነቶም ንምልላይን ተወዳዳርነቶም ንምዕዛዝን ከም ዝኾነ ብምጥቃስ፣ ዓውዲ ጥዕና እውን ማዕረ ዓውድታት ስፖርትን ባህልን ቆላሕታ ተዋሂብዎ ክስርሓሉ ምዃኑ ገሊጹ። መምህር መሓመድ ዓሊ ቀጺሉ፣ ቅነ ተምሃሮ ዝምስገን ውጽኢት ይርከቦ ከም ዘሎ ብምጥቃስ፣ ተምሃሮ ሃብታም ውርሻታት ሕብረተሰቦምን ሰውራዊ ክብርታትን ከሰርጹን ክዕቅቡን ሓጋዚ ተራ ከም ዘለዎ ኣረዲኡ። እዚ ከምዚ ኢሉ እንከሎ፣ ኣብ ንኡስ ዞባ ድባርዋ ብኣካልን ኣእምሮን ዝተሃንጸ ተመሃራይ ሃገር የውሕስ ብዝብል ቴማ ዝተወደበ ቅነ ተምሃሮ ብ27 28 መጋቢት ተኻይዱ። እቲ ካብ መባእታ ክሳብ ካልኣይ ደረጃ ዝመሃሩ ተምሃሮ ዝተሳተፍዎ ቅነ፣ ውድድራት ስፖርት፣ ክትዕ፣ ግጥሚ፣ ሓፈሻዊ ፍልጠት፣ ምህዞን ሰንዓን፣ ከምኡውን ስነ-ጥበባዊ መሰናድኦታት ዘጠቓለለ ነይሩ። ኣብ ቤት ጽሕፈት ትምህርቲ ንኡስ ዞባ ሓላፊ ኣሃዱ ባህሊ፣ ስፖርትን ጥዕናን መምህር ቴድሮስ ሰለሙን፣ ተምሃሮ ተውህቦኦምን ዝንባሌኦምን ንኸለልዩን ከማዕብሉን፣ ከምኡውን ተመክሮ ክለዋወጡን ባይታ ንምፍጣር ዝሕግዝ መደብ ምዃኑ ሓቢሩ። ሓላፊ ኣገልግሎት ትምህርቲ መምህር ቴድሮስ ኣብርሃም ድማ፣ ኣብ መንጎ ተምሃሮን ኣብያተ ትምህርትን ሓያል ናይ ተወዳዳርነት መንፈስ ከም እተንጸባረቐ ብምጥቃስ፣ ንዝለዓለ ዓወት ክጽዕሩ ተላብዩ። ኣብ ንኡስ ዞባ ሰረጀቓ፣ ዓድታት ኳዜን ዓዜንን ዓደንጎዳን ገንዘባውን ጉልበታውን ዓቕምታተን ብምውህሃድ፣ ዝጸንሐ ጸገም ኣገልግሎት ጥዕና ንምቅላል፣ ንመደበር ጥዕና ዘገልግል ሓድሽ ህንጻ ንምስራሕ ተበግሶ ወሲደን። ብ26 መጋቢት ኣብ ዝተኻየደ ስነ ስርዓት ምንባር መሰረት፣ ኣመሓዳሪ ኳዜን ዓደረጊት ኣቶ መርሃዊ ገብረክርስቶስን ኣመሓዳሪ ዓደንጎዳ ኣቶ ሰዓረ ሓደራዝግን ኣብ ዝሃብዎ ሓበሬታ፣ ኣብቲ ዝካየድ ዘሎ ኮምፒውተራት ወፍሪ ነበርቲ ሰለስቲኤን ዓድታት ብዝለዓለ ወኒ ይዓዩ ከም ዘለዉ ገሊጾም። ንሳቶም ወሲኾም፣ ሓሓሊፉ ክረአ ዝጸንሐ ጸገማት ንምፍታሕ ብውህደት ክስራሕ ምጽንሑ ብምጥቃስ፣ ኣብ መጻኢ እውን ካልእ ልምዓታዊ መደባት ንምትግባር ብዝለዓለ ከም ዝነጥፉ ኣረጋጊጾም። ካብ ክፍሊ ህንጻዊ ልምዓት ዞባ ማእከል ጆሜትራ መለስ እምባየ ብወገኑ፣ እቲ ህንጻ ኣብ ቀዳማይ ገጽ ኣርባዕተ መጸበዪ ክፍልታትን ሓደ ገፊሕ መደቀሲ ሕሙማትን ከም ዘጠቓልል ብምሕባር፣ ነበርቲ ተሳታፍነቶም ከበርኹ ኣዘኻኺሩ። ተቐማጦ እተን ዓድታት ኣብ ዝሃብዎ ርእይቶ፣ ብመንግስቲ ዝተገብረሎም ጠመተን ደገፍን ኣብ መዓላኡ ንምብጻሕ ብዝለዓለ ክሰርሑ ድልዋት ምህላዎም ኣረጋጊጾም። ምምሕዳር ከባቢ ዓደንጎዳ ኳዜን ካብ ኣስመራ 20 ኪሎ ሜተር ንሸነኽ ሰሜን ርሒቓ ትርከብ። ክቡራትን ክቡራንን፣ ቀጺሉ ብዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ይዕድም። ኣብ ዜና ወጻኢ ክንሰግር፣ ምስ ኢራን ዝካየድ ዘሎ ዝርርብ ኣብ ዝሓጸረ ግዜ ምስ ዘይዕወት ንትካላት ጸዓትን ዒላታት ነዳድን ኢራን ከም ዘዕንዎ ፕሬዚደንት ዶናልድ ትራምፕ ኣጠንቂቑ። ምስ ሰብ መዚ ኢራን ጽቡቕ ዝርርብ ይካየድ ከም ዘሎ ዝጠቐሰ ፕሬዚደንት ትራምፕ፣ ኣብ ስምምዕ ምቁራጽ ተኹሲ ምስ ዘይብጻሕ ግና ኣብ ልዕሊ ትካላት ጸዓት ኢራን ከቢድ መጥቃዕቲ ከም ዝካየድ ኣፍሊጡ። ፕሬዚደንት ትራምፕ ነቲ ይካየድ ኣሎ ዝበሎ ዲፕሎማስያዊ ዘተ ንምዕዋት ኣብ ልዕሊ ትካላት ጸዓት ክፍጸም ንዝነበሮ መጥቃዕትታት ክልተ ግዜ ከም ዘናውሖ ዝፍለጥ እዩ። ይኹን እምበር፣ መንግስቲ ኢራን ምስ ኣሜሪካ ዝኾነ ዝርርብ ከም ዘየካየደ ብምሕባር፣ ፕሬዚደንት ትራምፕ ንዝህቦ ዘሎ ናይ ዘተ መግለጺታት ኣሉታዊ ምላሽ ክህበሉ ጸኒሑ ኣሎ። ፕሬዚደንት ትራምፕ ንስትራቴጂካዊት ወደብ ኸረጅ ብምሓዝ ነዳዲ ኢራን ንምቁጽጻር ዕላማ ከም ዘለዎ ይሕብር ብምህላዉ፣ ይካየድ ከም ዘሎ ዝገለጾ ዲፕሎማስያዊ ዝርርብ ተኣማንነቱ ኣጠራጣሪ ምዃኑ ይእመት። ጸሓፊ ጉዳያት ወጻኢ ኣሜሪካ ማርኮ ሩቢዮ ብወገኑ፣ ኢራን ንመጻብቦ ሆርሙዝ ኣብ ዝሓጸረ እዋን ምስ ዘይትኸፍቶ፣ ኣብ ልዕሊኣ ተወሳኺ ከቢድ ስጉምቲ ከም ዝውሰድ ኣጠንቂቑ። እዚ ከምዚ ኢሉ እንከሎ፣ ኢራን ትማሊ 30 መጋቢት ነዳዲ ንዝጸዓነት ዓባይ መርከብ ኩዌት ብሚሳይል ከም ዝሃረመት ተቓሊሑ። እታ መርከብ 2 ሚልዮን በርሚል ዝተጻረየ ነዳዲ ጽዒና ኣብ ወደብ ዱባይ ኣብ ዝነበረትሉ ከም እተጠቕዐት ተፈሊጡ ኣሎ። ኢራን ኣብ ዞባ ማእከላይ ምብራቕ ኣብ ልዕሊ ዘሎ ረብሓታት ኣሜሪካ፣ ከምኡውን ግዝኣተን ንመጥቃዕቲ ኣሜሪካ ኣብ ልዕሊ ዘፍቀዳ ሃገራት ናይቲ ዞባ እተካይዶ መጥቃዕትታት ከም እተሐይሎ ክትገልጽ ጸኒሓ እያ። ሓለዋ ሰውራ ኢራንን ምንቅስቓስ ሕዝቡላህን ከም መልሰ ግብሪ ናይቲ ብኣሜሪካን እስራኤልን ዝካየድ ዘሎ መጥቃዕትታት፣ ትማሊ 30 መጋቢት ኣብ ከተማ ሃይፋ ንዝርከብ ትካል መጻረዪ ነዳዲ ብሚሳይላት ከም ዝደብደቡ ዝዝከር እዩ። መንነቶም ዘይተፈለጠ ዕጡቓት ብ30 መጋቢት ኣብ ክፍለ ሃገር ፕላቲው ናይጀርያ ብዘካየድዎ መጥቃዕቲ ፈኲስ ብረት ብውሕዱ 35 ሰባት ከም እተቐትሉ ካብቲ ከባቢ ዝተፈነወ ዜና ሓቢሩ። በቲ ፍጻሜ ህሱያት ዝርከብዎም ልዕሊ 60 ቆሲሎም ብምህላዎም ቁጽሪ ምዉታት ክዛይድ ከም ዝኽእል ሰብ መዚ ጸጥታ ናይጀርያ ኣሚቶም ኣለዉ። እቲ መጥቃዕቲ ዋንነት መሬት ብዝጠንቁ ክርክር ዝሰዓበ ክኸውን ከም ዝኽእል ግምታት ኣሎ። መንግስቲ ናይጀርያ ተወሳኺ መጥቃዕቲ ንምግታእ ኣብታ ክፍለ ሃገር ኣብ እትርከብ ከተማ ጆስ ሰዓታት እቶ እቶ ኣዊጁ ኣሎ። ክፍለ ሃገር ፕላቲው ብሽበራዊ ተርእዮታት ሕልፊ ካልእ ከባቢታት ናይጀርያ ተሃስያ ከም ዘላ ጸብጻባት የረድኡ። ሩስያ ምስ ሰርቢያ ንዝጸንሓ ኣብ ሰደድ ባህርያዊ ጋዝ ዘተኮረ ውዕል ክተናውሖ ተሰማሚዓ። ፕሬዚደንት ቭላድሚር ፑቲንን ፕሬዚደንት ኣሌክሳንደር ቩቺፕን ትማሊ 30 መጋቢት ኣብ ዘካየድዎ ናይ ቴሌፎን ዝርርብ፣ እቲ ውዕል ብሰለስተ ተወሰኽቲ ኣዋርሕ ክናዋሕ ተሰማሚዖም። እቲ ክልተኣዊ ውዕል ሎሚ 31 መጋቢት ከብቅዕ ከም ዝነበሮ እዩ ዝጥቀስ። ምንዋሕ ውዕል ጥራይ ዘይኮነ፣ ሰርቢያ ካብ ናይ ካልኦት ሃገራት ኤውሮጳ ብዝተሓተ ዋጋ ክትዕድግ ምዃና ክልቲኦም መራሕቲ ገሊጾም። ሰርቢያ ድሕሪ ምውላዕ ኲናት ዩክሬን ኣብ ጽላት ጸዓት ሩስያ ክጸድቕ ንዝጸንሐ እገዳታት ብትሪ ክትቃወሞ ምጽንሓ ጸብጻባት የረድኡ። ካብ 80 ክሳብ 90 ሚእታዊት ጠለባት ባህርያዊ ጋዝ ሰርቢያ ካብ ሩስያ ምዃኑ ይግለጽ። ብ30 መጋቢት ኣብ ፓኪስታንን ኣፍጋኒስታንን ዝወቕዐ ብርቱዕ ዝናብ ዘስዓቦ ሓደጋ ዕልቕልቕን ምህማም መሬትን ሰብኣውን ንዋታውን ክሳራታት ከም ዝወረደ ተገሊጹ። በቲ ተፈጥሮኣዊ ሓደጋ ካብ ክልቲኤን ሃገራት ዛጊት ልዕሊ 60 ሰባት ከም ዝሞቱ ማዕከናት ዜና ኣቃሊሐን። ብዘይካዚ በቲ ሓደጋ ኣብ መንበሪ ኣባይቲ ከቢድ ዕንወት ስለ ዝወረደ ኣሽሓት ሰባት ከም እተመዛበሉ ተሓቢሩ። እቲ ክስተት ብሰንኪ ጸጥታዊ ቅልውላው ኣብ ክልቲኤን ሃገራት ተፈጢሩ ንዘሎ ማሕበራዊ ጸገማት ኣጋዲድዎ ኣሎ። ፓኪስታንን ኣፍጋኒስታንን ብሳዕቤናት ክሊማዊ ምምዝባል ብቐዳምነት ካብ ዝጥቅዓ ሃገራት ኤስያ ምዃነን እዩ ውድብ ሕቡራት ሃገራት ዝገልጽ። ንኣስታት 6 ዓመታት ተቋሪጹ ዝጸንሐ ኣብ መንጎ ቻይናን ሰሜን ኮርያን ዝካየድ ቀጥታዊ በረራታት ዳግማይ ከም ዝጀመረ ተቓሊሑ። ዋንነት ቻይና ዝኾነት ነፋሪት ትማሊ 30 መጋቢት ካብ ከተማ ቤይጂንግ ተበጊሳ ኣብ ከተማ ፒዮንግያንግ ኣብ ዝርከብ ኣህጉራዊ መዕርፎ ነፈርቲ ከም ዝዓለበት ተገሊጹ። በዚ መሰረት ካብን ናብን ክልቲኤን ሃገራት ሰሙናዊ ሓደ ግዜ ቀጥታዊ በረራ ክካየድ ምዃኑ ተፈሊጡ ኣሎ። እቲ ስጉምቲ ዲፕሎማስያዊ ዝምድና ክልቲኤን ሃገራት ኣብ ምምዕባልን ምድንፋዕን ኣገዳሲ ተራ ከም ዝህልዎ ሰበ ስልጣን ክልቲኤን ሃገራት ሓቢሮም ኣለዉ። ኣብ መንጎ ቻይናን ሰሜን ኮርያን ዝካየድ ቀጥታዊ በረራ ኣየር ኣብ 2020 ብሰንኪ ለበዳ ኮሮና ቫይረስ ከም ዝጸንሐ ጸብጻባት ይሕብሩ። ኣብ መንጎ ክልቲኤን ሃገራት ዝካየድ ናይ መጓዓዝያ ባቡር ኣገልግሎት እውን ንኣስታት 6 ዓመታት ተቋሪጹ ድሕሪ ምጽናሕ ኣብ ፈለማ ናይዚ ወርሒ እዚ ዳግማይ ምጅማሩ ዝዝከር እዩ። ቻይና ኣብ ልዕሊ ኣባል ባይቶ ጃፓንን ተሓጋጋዚ ቀዳመይቲ ሚኒስተርን ኬጂ ፉሩያ እገዳ ኣጽኒዓ። እቲ በዓል ስልጣን ንሉዓላውነት ግዝኣታዊ ሓድነትን ሃገሩ ብምጥሓስ ብተደጋጋሚ ናብ ኣካል ሉዓላዊ ግዝኣት ሃገሩ ዝኾነት ደሴት ታይዋን ምብጻሕ ከም ዝፈጸመ ብምኽሳስ እዩ መንግስቲ ቻይና ነዚ ስጉምቲ ወሲዱ ዘሎ። እቲ እገዳ ንዋይ ዘደስክል ከምኡውን መገሻታትን ንግዳዊ ንጥፈታትን ዝኸልክል ከም ዝኾነ ሚኒስትሪ ጉዳያት ወጻኢ ቻይና ሓቢሩ። እዚ ከምዚ ኢሉ እንከሎ፣ መንግስቲ ጃፓን ነቲ ብቻይና ዝተወስደ ውሳኔ ተቐባልነት ዘይብሉ ክብል ብምግላጽ ብቕልጡፍ ክስረዝ ጸዊዑ ኣሎ። መንግስቲ ቻይና ኣቐዲሙ እውን ቀዳማይ ሚኒስትር ደሴት ታይዋን ቾ ጁንግ ታይ ኣብ ጃፓን ዝፈጸሞ ዑደት ብትሪ ከም ዝኾነኖ ዝዝከር እዩ። ጃፓን ኣብ ልዕሊ ደሴት ታይዋን ብቻይና ክውሰድ ንዝኽእል ስጉምቲ ኢዳ ኣጣሚራ ከም ዘይትዕዘቦ ድሕሪ ዝሃበቶ መግለጺ፣ ኣብ መንጎ ክልቲኤን ሃገራት ምትፍናን ከም ዝሰዓበ ጸብጻባት የረድኡ። ብደሴት ታይዋን ንዝግበር ዝኾነ ናይ ምንጻል ፈተነ ተሪር መልሰ ግብሪ ከም ዝህበሉ ዝገልጽ መንግስቲ ቻይና፣ ኣድላይ ምስ ዝኸውን ኣብ ልዕሊ እታ ደሴት ሓይሊ ክጥቀም ከም ዝኽእል እዩ ከጠንቅቕ ጸኒሑ። ብሰንኪ'ቲ ግዳማዊ ምትእትታዋት ጸጥታውን ወተሃደራውን ወጥሪ ወሽመጥ ታይዋን እናገደደ ይመጽእ ከም ዘሎ ናይ ቀረባ ተዓዘብቲ ይጠቕሱ። መንግስቲ ሩስያ ብስለያዊ ንጥፈታት ንዝኸሰሶ ዲፕሎማሰኛ ብሪጣንያ ካብ ሃገሩ ክወጽእ ኣዚዙ። እቲ ኣባል ዝርከብ ኤምባሲ ብሪጣንያ ኣብ ሞስኮ ዝኾነ ዲፕሎማሰኛ ንድሕነት ሃገሩ ኣብ ሓደጋ ዘእቱ ስለያዊ ንጥፈታት ከካይድ ከም ዝኽእል ብምኽሳስ እዩ መንግስቲ ሩስያ ነቲ ስጉምቲ ወሲዱ ዘሎ። ሚኒስትሪ ጉዳያት ወጻኢ ሩስያ እቲ ብሪጣንያዊ ዲፕሎማሰኛ ኣብ ውሽጢ 2 ሰሙን ካብ ሃገሩ ክወጽእ ኣዚዙ ኣሎ። ብዘይካዚ ሚኒስትሪ ጉዳያት ወጻኢ ሩስያ ንኣምባሳደር ብሪጣንያ ኣብ ሃገሩ ጸዊዑ ብዛዕባ እቲ ጉዳይ ወግዓዊ ተቓውሞኡ ከም ዝገለጸላ ተቓሊሑ። እዚ ከምዚ ኢሉ እንከሎ፣ መንግስቲ ብሪጣንያ ነቲ ብሩስያ ዝቐረበ ክሲ መሰረት ኣልቦ ክብል ብምንጻግ ተመጣጣኒ መልሰ ግብሪ ከም ዝህበሉ ሓቢሩ ኣሎ። መንግስቲ ሩስያ ኣብ ዝሓለፈ ወርሒ ጥሪ ብተመሳሳሊ ጉዳይ ንዝኸሰሶ ዲፕሎማሰኛ ብሪጣንያ ካብ ሃገሩ ከም ዘባረረ ዝዝከር እዩ። ካብ ቀንዲ መሻርኽቲ ኣሜሪካ ዝኾነት ብሪጣንያ ንሩስያ ንምድራት ንዩክሬን ገዚፍ ወታደራዊ ደገፍ ካብ ዝገብራ ዘለዋ ሃገራት እያ። ክቡራትን ክቡራንን፣ ቅነ ዜና ቅድሚ ምዝዛምና ኣርእስታቱ ክደግመልኩም። ኣመሓዳሪ ዞባ ጋሽ ባርካ ምስ ኣልማዕቲ ጀራዲን ንኡስ ዞባ ከርከበት ኣብ ምሕደራን ተጠቃምነትን መሬት ዘትዩ። ኣብ ማእከል ወታደራዊ ስልጠናታት ሚዕጥር ክስልጥኑ ዝጸንሑ ኣባላት 38 ለ ዙርያ ሃገራዊ ኣገልግሎት ተመሪቖም። ኣባላት ማሕበር ምትሕግጋዝ ክፍለ ሰራዊት 61 ነበር ኣብ ንኡስ ዞባ ጌንዳዕ ዝርከብ ታሪኻውን ልምዓታውን ቦታታት በጺሖም። ፕሬዚደንት ዶናልድ ትራምፕ ንትካላት ጸዓትን ዒላታት ነዳድን ኢራን ከም ዘዕንዎ ኣጠንቂቑ። መንነቶም ዘይተነጸረ ዕጡቓት ኣብ ናይጄርያ ብዘካየድዎ መጥቃዕቲ ብውሕዱ 35 ሰባት ተቐቲሎም። ሩስያ ምስ ሰርቢያ ንዝጸንሓ ኣብ ሰደድ ባህርያዊ ጋዝ ዘተኮረ ውዕል ክተናውሖ ተሰማሚዓ። ንምክትታልኩም የመስግን። ምስ ተረፍ መደባት ኤር ቲቪ ክሓድገኩም እየ። ብወገነይ ግን ብሩኽ ምሸት።